ሰላም ሰላም፣ ከመይ ውዒልኩም ኩልኹም? ሰላም ናይ ዕረፍቲ ግዜ እናተመነኹ፣ ንሎም መዓልቲ ኸዓ ብዛዕባ ፐንዲን ኦርደር ሓንቲ ንእሽተይ ቪድዮ ሒዘልኩም መፅእ ኣለኹ። ፐንዲን ኦርደር ማለት ብጣዕሚ ኣገዳሲ ዝኾነ ስራሕ ኣለዎ ኣብ ትሬዲን ማለት እዩ። ስለዚ ከመይ ጌርና ኢና ንጥቀመሎም ከዓ ብሕፅር ዝበለ ክርእየኩም ክፍትን እየ ማለት እዩ። ቅድሚ ዝኾነ ቅድሚ ምሕላፍና ንሓደ ማርኬት ክንኣትዎ እንድሕሪ ኮይና ብሓሙሽተ መንገዲ ናብ ማርኬት ንኣቱ። እሱ ከዓ ቀዳማይ እቲ ማርኬት ኤክስኪዩሽን ዝበሃል ማለት እዩ። ማርኬት ኤክስኪዩሽን ማለት በቲ ህልው ዋጋ ወይ ድማ በቲ ህልው ዕዳጋ ነቲ ማርኬት ክሸጦ ወይ ክትገዝኦ ከለካ ማለት እዩ። እዚ ስትሬት ኣወይ በቲ ሽዑ ዘሎ ዋጋ ክትኣትዎ ከለካ ማርኬት ኤክስኪዩሽን ኣቲኻ ኣለካ ማለት እዩ። ብድሕሪ እቶም ኣርባዕተ ነጥብታት ግን ፐንዲን ኦርደር ተባሂሎም ይፅውዑ ማለት እዩ። ስለዚ እዚኦም ፐንዲን ኦርደር ናምበር 1 ባይ ስቶፕ ተባሂሉ ይፅዋዕ። ባይ ስቶፕ፣ ባይ ስቶፕ ኩሉ ግዜ ዋጋ ናይቲ ሒዝናዮ ዘለና ማርኬት ብታሕቲ ኣሎ ማለት እዩ። ንላዕሊ እናኸደ ከዓ ንዓና ናብቲ ማርኬት የእትወና ማለት እዩ። ስለዚ ኩሉ ግዜ እቲ ህልው ዋጋ ብታሕቲ ኣሎ፣ ንሕና ፐንዲን ንገብረሉ ዘለና ከዓ ብልዕሊኡ ኣሎ ማለት እዩ። ስለዚ ንዓና ነቲ ማርኬት የእቲና ናብቲ ናህና ዳይሬክሽን ይኸይድ። ኩሉ ግዜ ስቶፕ ሎስ ናህና ኣብ ናይ ባይ ስቶፕ፣ ስቶፕ ሎስ ከዓኒ ብታሕቲ ይኸውን ማለት እዩ። ብድሕሪኡ ሴል ስቶፕ ዝበሃል ኣሎ ከዓ። ሴል ስቶፕ ከዓ፣ ሴል ስቶፕ እንድሕር ኢልና ከዓ ኣንፃር ናይዚ ባይ ስቶፕ ኮይኑ ዋጋ ኩሉ ግዜ ብላዕሊ ኣሎ። ነቲ ናህና ንደልዮ ዘለና ክንኣትዎ ዘለና ሴሩ ንታሕቲ ምስ ከደ ከዓ ብሬክ ምስ ገበሮ ከዓ ንዓና ናብ ማርኬት የእትወና። ስለዚ ስቶፕ ሎስ ናህና ከበየን ይኸውን ኣብ ሴል ስቶፕ? ኩሉ ግዜ ስቶፕ ሎስ ናህና ከዓ ብላዕሊ ይኸውን ማለት እዩ። ኔክስት ናምበር 3 ከዓኒ ባይ ሊሚት ኤንድ ሴል ሊሚት ኣለውና ማለት እዩ። ስለዚ ባይ ሊሚት እንድሕር ኢልና ከዓ፣ ባይ ሊሚት ክንብል ከለና ከዓ ኩሉ ግዜ ዋጋ ብታሕቲ ኣሎ፣ ናብቲ ንደልዮ ዘለና ባውንስ ምስ ገበረ ወይ ምስ ተመለሰ ከዓ ንዓና ሒዝና፣ ሶሪ፣ this is ሴል ሊሚት። ሴል ሊሚት እንድሕር ንብል ሃሊና ኮይና ፕራይስ ብታሕቲ ኣሎ፣ ናብቲ ንደልዮ ቦታ ባውንስ ምስ ገበረ ከዓ ንዓና ሒዝና ናበይ ይኸይድ? ንታሕቲ ይኸይድ ኣሎ ማለት እዩ። ስለዚ ሴል ሊሚት ክንገብር ከለና ከዓ ስቶፕ ሎስ ናህና ኩሉ ግዜ ብላዕሊ ይኸውን ማለት እዩ። ራብዓይ መንገዲ ናብ ማርኬት ንኣትወሉ ከዓ ባይ ሊሚት ተባሂሉ ይፅዋዕ። እዚ ባይ ሊሚት ከዓ ኩሉ ግዜ ፕራይስ ብላዕሊ ኣሎ፣ ናብዚ ንደልዮ ንታሕቲ ሞር ዲስካውንት ምስ ኮነ ወይ ሞር ምስ ጎደለ ከዓ ንዓና ናብ ማርኬት የእቲና ናበይ ይኸይድ? ንላዕሊ ይኸይድ ማለት እዩ። ስለዚ ባይ ሊሚት ክንገብር ከለና ከዓ ኩሉ ግዜ ስቶፕ ሎስ ናህና ብታሕቲ ኣሎ፣ ቴክ ፕሮፊት ናህና ከዓ ብላዕሊ ይኸውን ማለት እዩ። ስለዚ ንሓደ ማርኬት ካብቲ ማርኬት ኤክስኪዩሽን ወይ ድማ ህልው ዋጋ ወፃኢ በዚኦም ኣርባዕተ መንገድታት ጌርና ንኣትዎም። ንሳቶም ከዓ ባይ ስቶፕ፣ ሴል ስቶፕ፣ ባይ ሊሚት፣ ሴል ሊሚት ኤንድ ባይ ሊሚት ተባሂሎም ኣብ ኣርባዕተ ይኽፈሉ ማለት እዩ። ስለዚ ክንደግመን ኢና። እታ ቀዳመይቲ ኢልናያ ዘለና ባይ ሊሚት ኢልና ኣለና። ስለዚ ኣብ ባይ ሊሚት ኩሉ ግዜ ዋጋ ብታሕቲ ክህልወና ንፅበዮ። እዚ እቲ ንሕና ነዚ ብሬክ እንድሕር ገይርዎ ማርኬት ንላዕሊ ክቕፅል እዩ ንብል ኣለና ማለት እዩ። ስቶፕ ሎስ ናህና ከዓ ብታሕቲ ንገብር። ስለዚ እዚኣ እንታይ ተባሂላ ትፅዋዕ? ባይ ስቶፕ። ባይ ስቶፕ፣ ባይ ስቶፕ እንድሕር ኢልና የእቲና ሒዝና ይኸይድ ኣሎ ንብል ኣለና ማለት እዩ። ኔክስት ንሪኣ ዘለና ከዓኒ ሴል ስቶፕ ኢልና ኣለና። ሴል ስቶፕ ከዓ ፕራይስ ብላዕሊ ኣሎ፣ ንዓና የእቲና ሽዑ ማርኬት ብኡ ገይሩ ክቕፅል እዩ ንብል ኣለና። ስቶፕ ሎስ ናህና ከዓ ኩሉ ግዜ ብላዕሊ ነቐምጦ፣ ቴክ ፕሮፊት ናህና ከዓ ብታሕቲ ይኸውን ማለት እዩ። እዚኣ ሳልሰይቲ ንሪኣ ዘለና ከዓ ሴል ሊሚት እያ። ሴል ሊሚት፣ ሴል ሊሚት ከዓ ዋጋ ሕጂ ዘለዎ ብታሕቲ እዩ ዘሎ፣ ግን ሞር ንላዕሊ ምስ መፀ ኣብቲ ንደልዮ ዘለና ኤርያ ምስ እተወና ንዓና የእቲና ንታሕቲ ክኸይድ እዩ ንብል ኣለና ማለት እዩ። እዚኣ ከዓ ሴል ሊሚት ኢልና ኣለና። ስቶፕ ሎስ ናህና ኩሉ ግዜ ብላዕሊ ትኸውን። ኣብ ናይ ናምበር ራብዐይቲ ከዓ ባይ ሊሚት ኢልና ኣለና። ባይ ሊሚት ከዓ ስቲል እቲ ንደልዮ ዘለና ዋጋ ከቢሩ እዩ ዘሎ፣ ምስ ሓሰረ ምስ ጎደለ ናብዚ ምስ ወረደ ግን ንዓና የእቲና ተመሊሱ ናብ ላዕሊ ክኸይድ እዩ ንብል ኣለና ማለት እዩ። ባይ ሊሚት ብታሕቲ ከዓ ስቶፕ ሎስ ናህና ንገብር፣ ቴክ ፕሮፊት ናህና ብላዕሊ ይኸውን ማለት። ስለዚ ንሓደ ማርኬት በዚአን ኣርባዕተ ፐንዲን ኦርደር ከምኡ እውን ብሓንቲ ማርኬት ኤክስኪዩሽን ጌርና ናብ ማርኬት ንኣቱ። ስለዚ ምክትታልኩም እናመስገንኩ፣ ስዩ ኣብ ዝቕፅል ቪድዮ። ሰሰናዩ። ቻው።